ብሔራዊ ፓርክ እምባታት ባሌ በሓድ ግነት ዓለም ኣብ ትካል ትምህርቲ ሳይንስን ባህልን ውድብ ሕብራት መንግስታት ዩኔስኮ ተመዝጊቦም ላዕሎት ኣመራርሓ ፓርቲ ብልጽግና ካብ ዕዳ ናብ ሃፍቲ ብዝብል መሪ ሓሳብ ዝተዳለወ ፈላማይ ዙርያ ስልጠና ኣብ ከተማ ኣዳማ እናወሰዱ ይርከቡ ካብ ወጻይ ውድብ ሕብራት መንግስታት ኣብ ሰሙን ኣብ ዘካይዶ መበል 78 ጉባኤ ውድብ ሕብራት መንግስታት ኣብ ጉዳይ ሩስያን ዩክሬንን ከምኡውን ኣብ ቅልውላው ለውጢ ከባቢ ኣየር ብስፍሓት ከምዝቲ ተገሊጾም سلام دعنا هبلي زخبركم تملكتنا كاب ETV مدب قانقوا تقرنيا نزعل استدالوه معد زينا انهم معد زينا نمرحو نازريت بريو حبيركم كتصنحي حبيركم رحونو صعره ما تأداو إثيوبياوያን حزون تاريخ مسراح قصيلنا ኣለዋ ኣብ ዝተዛዘመ ወፍሪ ሓምሎ ኣሰር ልዕሊ ትልምዕዊትና 7.5 ቢልዮን ፈልስታት ምትካል ክኢልና ኢና ክብሉ ቀዳማይ ሚኒስተር ዶክተር አብይ አሕመድ ገሊጾም ህዝብና ዘርአዩ ጥንካረን ውፍይነትን መንግስቲ ኣዝዩ ይንእድን የኽብርን ውን ኢሎም ቀዳማይ ሚኒስተር ዶክተር አብይ አሕመድ ኣብ ክልል ኦሮሚያ ዝርከብ ብሔራዊ ፓርክ እምባታት ባሌ በሓድ ግነት ዓለም ኣብ ትካል ትምህርቲ ሳይንስን ባህልን ውድብ ሕብራት መንግስታት ዩኔስኮ ተመዝጊቦም እቲ ፓርክ ኣብ ኢትዮጵያ መበል ካልኣይ ኣብ ዓለም ድማ መበል 11 ዓብይ ቅርሲ ብምዃኑ ተመዝጊቡ ዘሎ ካብ ሚኒስተር ቱሪዝም ዝረኸብናዮ ሓበሬታ ከም ዘረድኦ ብሔራዊ ፓርክ ኣኽራናት ባሌ እንስሳት ንግድን ካርበን ዘገልግሉ ደንታት ተፈጥሮን ካልኦት ብዝሃ ህይወትን ዝርከበሉ እዩ ኣብ ዞባ ጌዲኦ ዝርከብ ባህላዊ ገጸ ምድሪ ጌዲኦ ትማሊ ኣብ ዩኔስኮ ምዝጋቡ ዝዝከር እዩ ትማሊ ኣብ ትካል ትምህርቲ ባህልን ሳይንስን ውድብ ሕብራት መንግስታት ዩኔስኮ ዝተመዝገበ ባህላዊ ገጸ ምድሪ ጌዲኦ ዘርኢ ተንቀሳቐሲ ምስሊ ከም ዝስዕብ ክቐርብ እዩ ተኸታቲልና ንመለስ ኣብ ክልል ትግራይ ካብ 2012 ዓመተ ምህረት ኣትሒዙ ተቋሪጹ ጸንሐ መልቀቕ ፈተና 12 ክፍሊ ካብ ዝቕጽል 29 መስከረም ጀሚሩ ከም ዝወሃብ ግልጋሎት ምዘናን ፈተናታትን ትምህርቲ ኣፍሊጦም
تجلجالوت أو ههبا فتنا ملكيتو مسحلفتي بوليس فيدرال أفتمت فتنا أتخللن تزاتيوم أبتخلل كابخل تشحن 10 عام تمرات جميرو تواريت وصنحة فتنا 10 تخفلي كغص المقبار بزحات راحتنا تسرحو خمس خنو مكتل وانا دايركتر تقلقالوت يلك ألون دمينه تزاريبام فتنا بسلسة زوريان مهاب كم استحسب زحبرو تو مكتل دايركتر قدما زوريا فتنا كابسران شعاتن مسكرم كساب خلطة تقمتي كلتشن 10 عام تمرات كم زوهاب قليتهم مزقبات فتنت تمهارو كابشهم منتخ 7 مسكرم كلتشن 10 عام تمرات أبزلو معلتات كم زوجن مقلاطهم كابت قلقالوت رخبنا حبريتا يرد أب كتما أديس أبا سرعة تمرتي 5 جمرة بيرو تمرتي محدار تختما أفليت أب استفلاليو كبابتات زهاجر دما كاب 14 مسكرم جميرو سرعة تمرتي كجمريو زبل تثبيت اللام بتزامد زينا مكتل حلف بيرو تمرتي من محدار كتما دريدو أبو بكر أدوش 14 مسكرم كلتشحن 10 عام تمرتي 5 جمر أفليت تمرتنا مجمار زخلو مدلوات كم استجبرون حبيرو أب فلاماي معراف من بار حملو أسر زت تخلو فلستات بزح ربحة 5 خبلهم تحبيرهم كاب خلتشون 10 حدن كساب كلتشون 14 عام تمرت أب زنبرة فلاماي معراف من بار حملو أسر أب إثيوبيا 25 بليون فلستات متكالهم زذكريهم زوم بزحلفو 4 عامتات تدخلوا فلستات كونتات لو تغير أب متصوارن بزها هيوت أب محلاون محواين عبي ربحة 5 تصاوته أب أديس أبا يونيفرسيتي حلف مانجمنت مرتي كفلي أغراب بايولوجين بزها هيوتن دكتور بكيلا ورقنه مس ETB أب زنبرهم تصانحيت تزاريبهم በመጀመሪያው ምዕራፍ ላለፉት 4 ዓመታት የተከልናቸው ችግኞች ዘርፈ ብዙ ጠቀሜታ ናምቷል ብለን እንጀምራለን أب قداماي معراف 4 عامتات استخلنايوم تقلتات بزحات ربحاتات حيزوم كما زمتو نردعنا بفلاي بزوها هيوت أب محلاون مكنخانن سفعت سرعتات النات سرحو متيوم يوم ازد ما اتي بزوها هيوت تحاليون حاويون نكخيد عبي ربحاني رويم قابزي بتوساخي أب لو تعير ان رخبو الربحة أب لومي كويننا وتسيتو ان قمقمو زي كونس أب كتسألت عامتات ان رخبو وتسيتو يزغون ምናልባትም የዛሬ 10 ዓመት 15 ዓመት 20 ዓመት በኋላ የምናገኛቸው እንደሆነ ታሳቢ አድርገን ብንነሳ ጥሩ ነው 25 بليون فلسطات المتكال زعلما خلأي معراف من بار حملة أسر أب 2015 عام تمرات كرمتي قدامي عامات مجماري فلت أبز معراف تخرستو هاوم هاجر بوقل فلسطات إثيوبيا بمقبي عرسان مخال اتقبرو تعري زرقاقتن غربابت هاجراس زترفن كمزخونة دكتور بيكيلا ورقنه قليتهم የአቮካዶ ዛፎችን መትከላችን የማንጎ ዛፎችን መትከላችን የተለያዩ የፍራፍሬ የሚበሉ እጽዋትን መትከል መጀመራችን ደግሞ ተክልታት አቮካዶ ማንጎ ሙዝን ካልኦትን ንምግብነት ዝውዕሉ ፍራምረታት ምትካል ምጅማርና ብምግቢ ዓርስናን ምቕአል አብ ንገብሮ ጻዕሪ አብያ ብርክቶ ዘሎይም ካብዛ ሓሊፉ ድማ ሃገርና አብ ዙርያ ንዝርከባ ሃገራት ምግቢ ሰደድ ምግባር ትኽእልያ እዚ ድማ ሰፊሕ ዕድል ዕዳጋ ዝፈጥርን ጽቡቕ ውጽኢት አዩን ዝሎ ጉዳዩም ለውጥ ከጀመርንበት ያሻሻልን የደረስንበት ሁኔታ እጅግ በጣም እምርታን ያሳየ ነው ማለት እንችላለን أب قصالي تومز تتخلو فلستات بمكنخان زبلت ربحان خلو مقبار ናይ ኩሉ ሓላፍነት ክኸውን ኣለዎ ክብሉ ኣብ ዩኒቨርሲቲ አዲስ አበባ ሓላፊ ማኔጅመንት አግራ ባዮሎጂን ብዝሃ ህይወትን ዶክተር ቢቂላ ወርቅነህ አገንዚቦም ችግኝ መጀመሪያ አፈር ላይ ከመትከል የሰው አእምሮ ላይ መትከል ነው እንግዲህ በሀገር መሪዎች ደረጃ በፖለቲካ መሪዎች ፈልሲ አብ ሐመድ ቅድም ምትካልና አብ አሙሮ ወድ ሰባት ክንተክል ይግባ በመዳይዚ በመራሕቲ ልዑል ተበጉሰነት ሀገራው ዛዕባ ጌርካ ሐምሎ አሰር ሙሳድ አብ ነገሪም ዝግና እኹል አይኮነን ኩሉ ማህበረሰብ ነናብ ህይወቱን መነባብሩን ኮስዶ ይግባ እዙይ ድማ ቆልዓ ወሊድና ክንክን ከመን ገብረሉ ሁሉ ዝተተኽሉ ፈልስታት አብ ምክንኻንውን ኩላትና በርቲዕና ክንሰርሕ ይግባ የመንከባከብ ስራ ላይ አይ ቲንክ ሁላችንም በርተን መስራት ነው ያለበት
ኢትዮጵያ ኣብ ፈላማይ ምዕራፍ መርሃ ግብሪ ሓምላይ 25 ቢልዮን ፈልስታት ተኺላያ በብዓመቱ ድማ ብማእኸላይ 20 ሚልዮን ህዝቢ ኣብ ዝመርሃ ግብሪ ተሳትፎ ገይሩ ከይዲ ተኸላ ፈልሲ ዝሓለፉ 4 ዓመታት ዓሚቕ ክእለት ምሕብሓብን ተኸላን ፈልሲ ካብ ምምዕባሉ ብተወሳኺ ብርክት ዝበሉ ማሕበራውን ቁጠባውን ረብሓታት ከም ዘትረፈውን ይግለጽ ተስፋይ ጫኔ ኣብዚ ጉዳይ ዘሰናዶ ጸብጻበሉ ጌታቸው አለሙ ኢትዮጵያ ንምምሕያሽ ተቐጥለውት ከባቢ ኣየር ዓለምና ግዳኣ ንምብርካት ዓሊማ ተኸታታሊ ነጥፈት ንምብርካት ካብ ትጅምር ልዕሊ 4 ዓመታት ተቖፂሩ እዩ ብፍላይ ድማ ንተኸታታሊ 4 ዓመታት ዝዘለቐን ብምዕራፋት ተኸፋፊሉ ኣታው ዝተገብረን እዚ መርሃ ግብሪ ፈላማይ ምዕራፍ ብዓወት ተዛዚሙ እዩ እዞም ምዕራፋት ሓምለዋይ ኣሰር ከምዚ ይዝከሩ የአረንጓዴ አሻራ ቀን ስለሚከናወን መዓልቲ ሓምለዋይ ኣሰር ስለዝፍጸም ንመላ ኢትዮጵያውያን ትጽቢት ዝግበረልና ንኽንገብር ጻውዒተ የቕርብ ኣብ ኢትዮጵያ ኣብ ፈላማይ ምዕራፍ መርሃ ግብሪ ሓምለዋይ ኣሰር ኣብ 2011 ዓ.ም ኣብ ምጅማር እዋን ክረምቲ ተጀሚሩ ኣብ ፈላማይ ምዕራፍ ቀዳማይ ዙር ኣብ 2011 ዓ.ም ብዕልን ትጅመር ሓደ ሰብ 4 ፈልስታት ንኽተክል ብምስላሕ ብድምሩ 4 ቢልዮን ፈልስታት ንኽትከል ትልሚ ተታሒዙ ምንባሩ ይዝከር በዚ ድማ 22 ሓምለ ኣብ ሓንቲ ፀሓይ 200 ሚልዮን ፈልስታት ትልሚ ምትካል ግብራዊ ካብ ምግባር ብተወሳኺ ልዕሊ ትልሚ ብምስራሕ ኣብ ሓንቲ መዓልቲ ኣስታት 354 ሚልዮን ፈልስታት ከም ዝተተኸሉ ዝዝከር እዩ ኣብዚ ዙር ኣስታት 20 ሚልዮን ዜጋታት ኣሰሮም ምንባሮም ኣብቲ እዋን ዕላው ምግባሩ ይዝከር ኣብ ካልኣይ ዙር መርሃ ግብሪ ሓምለዋይ ኣሰር ኣብ 2012 ዓ.ም 5 ቢልዮን ፈልስታት ንምትካል ተተሊሙ እዚ እውን ልዕሊ ትልሚን ትዕወት ብፍላይ ድማ ተኽልታት ፍራምረ ብዝሓሸ መልክዑ ትኹረት ተዋሂብዎም ነይሩ መበል ሳልሳይ ዙር መርሃ ግብሪ ሓምለዋይ ኣሰር ትዝከር እውን ንኢትዮጵያ ነልብሳ ዝብል ሓሳብ ተሓንጊጡ ኣብ 2013 ዓ.ም ዝተጀመረ መበል ሳልሳይ መርሃ ግብሪ ሓምለዋይ ኣሰር እዩ 14 ሰነ 2013 ዓ.ም ኣብ ዝተጀመረ መበል ሳልሳይ ዙር መርሃ ግብሪ ሓምለዋይ ኣሰር 6 ቢልዮን ፈልስታት ንምትካል ተተሊሙ ልዕሊ ትልሚ ተፈጺሙ እዩ ባለፉት 2 ዓመታት ኣብ ዝሓለፉ 2 ዓመታት ኣብ መላእ ኢትዮጵያ ህዝብና ብምብርባር ልዕሊ 9 ቢልዮን ፈልስታት ምትካል ተኻኢሉ እዩ ሎም ዓመት እውን ተወሳኺ 6 ቢልዮን ፈልስታት ኣብ ሃገርናን 1 ቢልዮን ፈልስታት ድማ ንጎረባብቲ ሃገራት ብምምዳብ እቲ ሓሳብ ካባና ሓሊፉ ኣሕዋትን ኣሓትን ጎረባብቲ ህዝብታት ብምክፋል ንኽከኣል ኣብ ግምት እትዩ ዝተጀመረ ፕሮግራም እዩ ኣብዚ መርሃ ግብሪ ብርክት ዝበለ ቁፅሪ ዘለዎም ፈልስታት ንጎረባብቲ ሃገራት ብምሃብ ኢትዮጵያ ዝተሓንገጠቶ ራእይ ሓምለዋይ ኣሰራ ንጎረባብቲ ሃገራት እውን ዘረኣየትሉ ኣጋጣሚ ፈጢሩ እዩ በዚ ድማ ክልቲአን ሱዳናት ሓዊሱ ኣብ ኬንያ ጅቡቲን ሶማልያን ሕውነት እንትከል ብዝብል መርሃ ግብሪ እንትፍጸም ነቲ ሃገር ልዑል ዲፕሎማሲያዊ ዓወት ኣኽሲቡላ እዩ ከኢትዮጵያ ውጪ በጎረቤት ሃገሮች ካብ ኢትዮጵያ ወጻኢ ኣብ ጎረባብቲ ሃገራት እውን ብፍላይ ኣብ ምብራቕ ኣፍሪካ ዘሎ ዝዓረቐ መሬት ብኣግራብ ንምሽፋን ይስራሕ ኣሎ መበል ራብዓይ ዙር መርሃ ግብሪ ሓምለዋይ ኣሰር ኣሰርና ንወለዱና ብዝብል መሪሕ ሓሳብ 6 ቢልዮን ፈልስታት ናይ ምትካል ትልሚት ሓንጊጡ እዩ ተላዒሉ ነይሩ 14 ሰነ 2014 ዓ.ም ብዕሊ ዝተጀመረ እዚ መርሃ ግብሪ ልዕሊ ትልሚ ምዕዋቱ ተገሊጹ ብሓፈሻ ኣብ ፈላማይ ምዕራፍ 25 ቢልዮን ፈልስታት ብዛዕባ ምትካሎምን በብዓመቱ ብማእኸላይ 20 ሚልዮን ዜጋታት ምስታፎምን ሚኒስትር ግብርና ዶክተር ግርማ ኣመንቴ ኣብ ቀረባ እዋን ኣብ ዝሃብዎ መብርሂ ኣረድዮም ካብ መንጎቶም ዝተተኸሉ ፈልስታት ድማ 52 ሚእታዊ ንሓለዋ ደኒ ዝውዕሉ ንፍራምረን ንቀለብ እንስሳትን ዝውዕሉ እዮም ሃገር በቆል ዘርእታት ልዑል ትኹረት ምርካቦም እውን እቶም ሚኒስትር ዕላው ገይሮም እዮም መጠን ምጽዳቆም ድማ ልዕሊ 80 ሚእታዊ ተሳጊሩ እዩ ተባሂሉ ጣብያታት መፍልሒ ፈልሲ ካብ 45,000 ናብ 121,000 ካብ ምዕባዮም ብተወሳኺ እቲ ዓውዲ ልዕሊ 700 ቀዋምን ጊዜያውን ዕድል ስራሕ ምፍጣር ክኢሉ እዩ እዚ ብገንዘብ እንትትመን ልዕሊ 1.3 ቢልዮን ብር ምዃኑ እውን ዕላው ተገይሩ ብሓፈሻ ኣብቲ ናይ 4 ዓመት ከይዲ ተኸላፈልሲ ባህሊ ምሕብሓብን ምትካልን ፈልሲ እቲ ማሕበረሰብ ካብ ምዕባዩ ብተወሳኺ ብርክት ዝበሉ ማሕበራውን ቁጠባውን ረብሓታት ከም ዝተረኸበሉ ተገሊጹ መበል ካልኣይ ምዕራፍ መርሃ ግብሪ ሓምለዋይ ኣሰር ድማ ኣብ ዝሓለፈ 1 ሰነ 2015 ዓ.ም ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ ኣብ ክልል ዓፋር ዕላው ከም ዝተገብረ ዝዝከር እዩ
በዚ ድማ ኢትዮጵያ ንዝቕጽሉ 4 ዓመታት ተወሳኺ 25 ቢልዮን ዝተፈላለዩ ዓይነታት ፈልሲ ንምትካል ተሊማ ስራሕቲ ይፍጸሙ ኣለዉ። ዜናታትና እናቐጸሊኦም ሕዚ ድማ ኣብ ሕሉፍ 24 ሰዓታት ኣብ ማሕበራዊ ሚድያ ፍሉይ ጠመተን ሽፋንን ዝረኸቡ ዛዕባታት ተልዒሉ መሳርሕትና በርሂ ብርሃነ ንዝቕጽሉ ደቃይቕ ሓበሬታ እናከፈለና ጸኒሑ ሓቢርኩም ንኽኖም እንኳን ደሓን መጻኻ ሽታታይ ጉዳያቶም ሽፋንን ጠመተን ዝረኸቡ ኣብ ማሕበራዊ ሚድያ ብሕሉፍ 24 ሰዓታት يقنيلي كم تخلي زين يقبروا لما عندهم ثلاثة قدات حزنا قريبنا لنا توم كلتنا يوش تعدي يوم حدا خب وزع زحرنا تناي مجمر تقدم له أب زينات زتانا قدا ناي إثيوبيا حد قطات بتكال تمرت ساينس فن بحلن ودب حبرات من قصات ممزقابهم زملكتي نزي أمريكتهم رسم حدار كل الأوروميا بفلاي لما عندي بهراوي بارك قوبات ويدما انباطات بالي بتكال ساينسن ባህልን ውድብ ሕቡራት መንግስታት ዩኔስኮ ምምስጋቦም ሲዒቡ እንኳዕ ደስ በለኩም ዝብል መልእኽቲ ኣብ መሓላሊፎም ኣለዉ እዚ ንኽምዝገብ ኣፍልጦ ንኽረክብ ፃዕርን ዝገበሩ ኣካላት እውን ምስግና ኣቕሪቦም ኣለዉ ብሄራዊ ፓርክ እምባታት ባሌ ኣብ ስዑድ ዓረብ እናተኻየደ ኣብ ዝርከብ መበል 45 ዋዕላ ዩኔስኮ እዩ ተፈጥሯዊ ሓድጊ ዓለም ኮይኑ ተመዝጊቡ ዘሎ እቶም ርእሰ ምምሕዳር እውን ነዚ ብምምልካት እዮም ኣብ ድሕሪ ሰዓት ድሕርናይ مساح ساعات ኣብ ገጽ ማሕበራዊ ምትእስሳሮም ዘስፈርዎ ሓበሬታ ከም ዘመላኽቱ ሓድግታት ኢትዮጵያ ብዩኔስኮ ንኸምዝገቡ ጻዕሪ እናገበረ ዝርከብ ልኡኽ ጉጅለ ሚኒስትር ቱሪዝም ኣካላት ብጽሒት እቲ ሴክተርን ኣመራርሓት ሴክተርን ብሓፈሻ ነቲ ዝገበርኩሞ ጻዕርን ነቲ ገጸ ምድሪ ንሱ ወይ ድማ ብሄራዊ ፓርክ እምባታት ባሌ ዓቂበ ዘጽንሐ ነባረት ከባቢ ሕብረተሰብ ከባቢ ምስግንኦም ኣቕሪቦም ኣለዉ تمالخ أب تمثالي نازريت ملكة أمر جديو بتكلم مرت ساينسن بحالن ودب حبرات منكسات ويدما يونيسكو حد عالم كوينهم سمزجبة زفلتيو تقدم ما يقول داينا نزت متينيرو بخال درجاون مثل توريزم تتحزن لو حبرتين أنا تملكة خنبل توريزم أفريقيا أن معباي قصات محبرة ومت سرمت كام زملكتيو نزت زملكة حبرتها زوج أخا بيزنس إنسايدر سبحانه مع خن زينا خوينو نابز تفلالي هجرات أفريقيا زمصو فلطات والكسبات بصح تعدن اب أفريقيا وفت زخدو مباصح ناي توريزم زنبروم تمكرون زرعيو تعزبتن نخالوت نخكافلو مسرح يدليو زي دما بفلاي بفيسبوك انستغرام تويترن كالوت مع مرخبي قصاتن بمطقام كلاليون مسلي نملوات كسرحون دفيت مغبار كاب ابت عبد زركبو زملكتهم اكلات تصبيس جبر ايو غزايو واحد بصح تعدي وساخي قندي علامه نايزي نز طعم محبراو غصات متسار تقيمم اب افريكا مبصح زغبرو بصح تعدي ناي بعلم ابركتو زفصملو بمللاي مالتيو مدرخ مفتار كم زدلون تغليصلو بمدايزي دبو افريكا ببي سي مع زينا تقيمه بمللاين بتوسخ ما فلوت حسابات تفتعد ابز نبروم مبصح زراعيو ነገር ከካፍሉ በመግባር በጻህ ተዓዲ ናብዶ አፍሪካ ብልዑል ዓቀን ክውሕዙ ክትገብር ከም ዝኽኣለት ተገሊጹሎ እቲ ሳልሳይን ናይ ሞዳእታን ጉዳይና ከዓ ኮሪያን ሩሲያን ዝምልከትዩ ኣብ ዝቕንያዚ መራሒ ሰሜን ኮሪያ ኪም ጆንግ ኡን ኣብ ሩሲያ ናይ 6 መዓልቲ ምብጻሕ አካይዶም ነይሮም ተን ሃገራት ሳተን ውን ወታደራዊ ስምምዕ كم زكايدا ناتجلس نيرو بزتفلالي معخنات زين عالم إذا دم عالم لخو حجز تحسن ديفت حونيو إلى الدوب كوريا ببريزدانتا يون كيولا بلاهم إلى زلا دبوب كوريا سامين كوريا ونانيت نيكولار مخانا ونفلتيو نازريت نسلامن دحننة نتخبابي سقات زفتر مخانون بريزدانت دوب كوريا وسيهم تنقيهم مالو ديلي مافيريك زبهال معخن زين خمس جلس عدما سامين كوريا بأسوار نيكولارا لا متقعت مس اتفصم عصفاو ملسو ازيو حدغنيا كخوني بموبال بريزيدنت دبوب كوريا اطنقيقوم علو لمو انتي زحزناهم غدايتون ازوم زتخطتلني يمسلو نيرو منازريت بريو افستريتر خيبك حبريتا سلازكافلكنا عزيزه مسكن سنيغسي يعني يلا
ናብ ዝተረፉ ጉዳያትና እንትንሓልፍ ላዕለዎት ኣመራርሓ ፓርቲ ብልጽግና ካብ ዕዳና ሃፍቲ ብዝብል መሪ ሓሳብ ዝተዳለወ ፈላማይ ዙርያ ስልጠና ኣብ ከተማ ኣዳማ እናወሰዱ ይርከቡ። ላዕለዎት ኣመራርሓ ፓርቲ ብልጽግና ክልላትን ፌደራልን ሃፍቲ ምፍጣርን ምምሕዳርን ብዝብል መሪ ሓሳብ ኣብ ከተማ ኣዳማ ዝርከቡ ዓበይቲ ኢንዱስትሪታት ዑደት ከም ዘሳልጡ ተሓቢሮም። ንጸብጻብ ትዕግስቱ ቡቼ ሙሉ ብርሃን ግርማይ ላዕሎት ኣመራርሓ ፓርቲ ብልጽግና ካብ ዕዳ ናብ ሃፍቲ ብዝብል መሪ ሓሳብ ዝተዳለወ ፈላማይ ዙር ስልጠና ኣብ ከተማ ኣዳማ እናሳለጡ ይርከቡ። ካብ ፌደራልን ካብ ኩሎም ክልላት ዝተወጻጹ እዞም ላዕሎት ኣመራርሓታት እውን ኣብ ከተማ ኣዳማ ዝርከቡ ዓበይቲ ኢንዱስትሪታት ዑደት ኣሳሊጦም እዮም። ሚኒስተር ገንዘብ ዝኾኑ ኣይተ ኣሕመድ ሽዴ እውን ኣብ ኩሎም ዘፈራት ዝርከቡ ሃፍትታት ኢትዮጵያ ረብሓኦም ብኣግባብ ተረዲእና ናብ ረብሓ ክንቅይሮም ከም ዝግባእ ኣመላኺቶም። የሀብት ፈጠራን በተመለከተ ሰፊ ስልጠና ተሰጥቷል። ፈጠራ ሀብት ብዝምልከት ስልጠና ተዋሂብና እዩ። ዘተውን ተሳሊጡ እዩ። ሃገርና ኢትዮጵያ ብርክት ዝበለ ሃብት ተፈጥሮ ኣለዋ። ነዚ ብኣግባብ ተርእና ዓቕምን መሓወር መንግስትን ተጠቒምና ብዙሕ ክንሰርሕ ንኽእል ኢና። ዓቕሚ ሓረስቶትና ኣብ ረብሓ ብምውዓል ውፅኢታዊ ዝኾነ ስራሕ ምስራሕ ይከኣል እዩ። ሚኒስትር ልምዓትን ፕላንን ዝኾና ዶክተር ፍጹም ኣሰፋ ቦገነን ኢትዮጵያ ናብ ብራኸ ዘሰጋግርዋ ብርክት ዝበሉ ልምዓት ከም ዘለዋ ሓቢረን ብልጽግና ሃገርና ንምርጋጽ ድማ ሓገዝ ኣመራርሓ ኾነ ሕብረተሰብ ዝለዓለ እጃም ከም ዘለዎ ኣረድየን። የምናልመውን ብልጽግና ለማሳካት ለህዝባችን ንሓልሞ ብልጽግና ዕውት ንክኸውን መልዓል ነገር የድሊ እዩ። ሃብቲ እንታይ እዩ ካብ ዝብል ሕቶ ኢትዮጵያ እንታይ ዓይነት ሃብቲ ኣለዋ ዝብል ግንዛበ ንኽህልወና እዚ ስልጠና ሓጊዙና እዩ። ኣብቲ ዑደት ፖሊሲ መንግስቲ ብኣግባብ ብምትግባር ሃገርና ናብ ዝሓሸ ምዕራፍ ንምስጋር ቁርብነት ኣመራርሓ ወሳኒ ከም ዝኾነ እቶም ኣመራርሓ ኣልዒሎም። በተለይ ከጊዜ ኣጠቃቀም ኣብ ኣጠቃቅማ ግዜ ንፈጠራ ሃፍቲ ዘለዎ ረብሓ ዘርኢ ስልጠና እዩ። ኩሉ ኣመራርሓ ተረዲእዎ ኣፈጻጽማና ወላ ይፈላለ ካብ ውልቀ ናብ ውልቀ ካብ ትካል ናብ ትካል ኣፈላለየ ኣሎ። በመፍጠርና በመፍጠን የምንሰራቸው ስራዎች ብምፍጣርን በቅልጣፈን እንሰርሖም ስራሕቲ ሃፍቲ ምፍጣር ከም ዝኽእሉ ምፍላጥ ኪልና ኢና። ትክክለኛ ሃፍትታት ብምፍጣር ፕሮጀክታት ካብ ዕዳ ናብ ምንዳን ምቕያር ዝስርሓሉ ስራሕቲ ዓብዪ ዓቕሚ እናፈጠረ እዩ ዘሎ። ኢትዮጵያ ዝለዓለ ዓቕሚ ምልማዕ ዘለዎ ሃገር ብምዃና በብኸባቢኡ ዘለዎ ሃብትታት ብምልማዕ ናብ ሃፍቲ ምቕያር ከም ዝከኣል ምምሕዳር ክልላትን ላዕለዎት ኣመራርሓታት ይገልጹ። በየአካባቢው ያለንን ጸጋ አቅም ካየን በብኸባቢኡ ዘሎ ጸጋታት ተሪና መሬትና ኃይል ሰብና ተሪና ባህል ስራሕና ተተቀይሩ ኣብዛ ሕጽረ እዋን ተምሳሌት ክንከውን ንኽእል ኢና። ኢትዮጵያ ምን አይነት ሀብት ነው ያላት? የተፈጥሮ ሀብት ነው ያላት? በቀንዱ ካብ ዕዳ ናብ ምንዳ ዝብል መሪሕ ሓሳብና ሒዝና ኢትዮጵያ እንታይ ዓይነት ሃብቲ እዩ ዘለዋ? ክልል ቤንሻንጉል ከም ኣብነት ክለምዕ ዝኽእል ልዕሊ 3.5 ሚሊዮን ሄክታር መሬት ኣለዎ። ሀብቶች አሉን። እነዚህን ሀብቶች ተጠቅመን ሃፍትታት ኣለውና። ነዞም ሃፍትታት ኣብ ረብሓ ኣውዒልና ዘለውና ጸጋታት ከመይ ክነትርፍ ከም ንኽእል ኢና ስልጠና እናተዋህበና ዘሎ። እቲ ስልጠና ፓርቲ ብልጽግና ንህዝቢ ዝኣተወ ቃል ናብ ተግባር ንምቕያር ዘኽእሎ ዓቕሚ ንምፍጣር ዝዓለመ ከም ዝኾነ ተሓቢሩ። زين عداقام أبز حلف 4 عموتي عود سدد نقد وصاي بمأخلاي 700 معبال مزقابو منيستر بلان لمعاتن قاليتهم لعل بصحي دما عود حرشا 5 حزاز قالت منيستر بغندو بون ازرت قباتن عنبابان لعل سدد نقد وصاي كم زخونو تحبيرهم بفلاي بونن عنبابان كاب استتلملون لعلي مخسب زترايلهم يلوم فريات معدن عبيت كاب ترايلهم عودتات نتخون بفلاي ورقي ناب عداقا وصاب مغرب وصيت يمزقب كم زلو تحبيرو كاب فلفلات وصينا بزرخبنا يوم زيناتات حليفنا ودب حبرات منقستات أبز سومن أبز كايدو مبال 7 شومنتن قبا ودب حبرات منقستات أب قدا يوكرين روسيان كم أون أب قلولاو كباب أير بصفحات كزتي يتباهيلهم مبال 7 شومنتن حفشاو قبا امرحت ودب حبرات منقستات أب أمريكا كتما نيويورك أب زركب وانا بيت إيو قبا يو خسالت أبت قبا إيزل على حسابات هاجرات أب زغزل حدوش عامت فرنجي بقدام النت خراتيبن أب سرحوام سرحتي تلمن نخست خاخلا أنفت كم زوها بنت قليتهم
ምናልባት ሃገራት ኣብ ጸገምቲ ጉዳያት ንኽተሓባበራ ወይ ድማ ቅዋም ሒዘን ቦታ እንኽፈልያ ኣብ ሓደ ዘረኸበን መድረኽ ከም ዝኸውን አልጀዚራ ጠብጢቦም ጎና ጎን ተኣኺባ ሃገራት ክልቲያው ልዝባት ክህልውን እዩ ሓፈሻዊ መድረኽ ክትዕዝ ዓመት ዓለም ለኻዊ ምትእማን ምትሕባርን ምሕዳስ ናብ ዓለም ለኻዊ ሰላም ምዕባልን ዕቤትን ኣብ ዘብጽሕ ዛዕባ 2030 ብምዝታይ ኣብ ተግባራውነት ሽቶታት ዘላቒ ልምዓት ሓበራዊ ምርድዳእ መሓዝ ብዝብል መሪ ሓሳብ ከም ዘድህብ ተገሊጾም ኣብቲ ጉባኤ መራሕትን ተወከልትን ልዕሊ 140 ሃገራት መደረ ከስሚዖም ተባሂሉ ትጽቢት ይግበር ኣብ ዙርያ አንታርክቲካ ዘሎ በረድ ባሕሪ ኣብ